ይኣክል፣ ይኣክል ስቓይና። ሰላም ክቡራት ኣሕዋተይ፣ ሎማዓንቲ እውን ካብ ናይ ሊብያ ጉዳይ ብዙሕ ኣይክንወፅን ኢና። ንሱ ዝምልከትን ካልኦትን ምድላዋት ሒዘልኩም መፅየ ዘለኹ። ሰላም ሰላም ንኹልኹም ኣብ መላእ ዓለም ትርከቡ ኣሕዋትና። ንሕና ኣብ ሊብያ ዘለና ኣሕዋትኩም ክሳብ ሕጂ ዝወርደና ነበረ ግፍዕን ስቓይን ከይኣክል፣ ሕጂ ከዓ ገዛ ገዛ ብምእታው የፍኑና የሳቕዩናን ኣለዉ። ድምፃዊ ዮሃንስ ትካቦ እየ። ከም ሓውኹም ኣብ ሊብያ ዘሎ ሽግር ክሳብ ዝውዳእ ምስ ብፆተይ ኮይነ ዝከኣለኒ ክገብር ቃል ኣቱ። ኣብ ሊብያ እዚ ናይ ትማሊ ኩነታት ተፈጥረ፣ ከምዚ ኢሎም ኣብ ባሕሪ ጠሊቖም ገለ ኤርትራውያን ነይሮም ኣብኡ። እንታይ ክገብሩ ከይዶም እዚኦም መንእሰያት ነው? ሰብ ኣብ ድላዩ ክኣምን ይኽእል እዩ፣ ዋላ እውን ኣብ እምኒ። ክሳብ እታ እምኒ ናብ ካልእ ዘይደርበያ። ሰብ ድላዩ ፖለቲካዊ መርገጺ ክህልዎ ይኽእል እዩ። ክሳብ ኣብ ናጽነት ናይ ካልኦት ሰባት ዘይኣተወ፣ ኣብ ጉዳይ ሽግር ሕብረተሰቡ ግን ኣብ ሓደ ክመጽእ ኣለዎ። ስቓይ ሓወይ፣ ሓፍተይ፣ ቤተሰበይ፣ ወዲ ሃገረይ ደይስምዓ እንተኾይኑ፣ ኣነ ሰብ ኣይኮንኩን። ኣውያት ህጻውንቲ፣ ስቅያት ኣሕዋትና ይዳህየና ኣሎ እሞ ኣቤት ንበሎ። ኣብዚ ሕማቕ እዋን ካብዛ ምድረ ገሃነም ዝኾነት ሊብያ የሕዋትና ነድሕን። ይኣክል፣ ይኣክል ስቓይና፣ ይኣክል። መንግስቲ ኤርትራ ኣብ ሊብያ ከም ዝሳቐ ዘሎ ህዝቢ ከም ዝቐትሎም ዘሎ ይፈልጥ ዶ? ኣይፈልጥ። ኤርትራውያን ጥራሕ እዮም ዝስደዱ ዘለዉ። እስከ ዛ ንገረኒ፣ ኤርትራውያን ጥራሕ እዮም። ተጋሩ ኸ? ኩሎም ተጋሩ እዮም። ብሙላም። ኣነ ኣብ ጎኒ ሰልጠነ እየ ዝኾና እዚኣ። ሰልጠነ ወላ ሓንቲ ኣብዚ ዘጋጠመ ግን ክሳብ ዩቲቡ ድዕጹ ናይ ካልእኻ ጽልእኻ ገጌርካ ንሰልጠነ ዩቲቡ ዕጽዎ ደብል የብልካ። ዓሌታዊት፣ ዓሌታዊት ወዓሌታዊት። ክሳብ መጨረሻ ብዚኣ ክትጸንሑ እናተላበኹ፣ ተተመቸኩም ድማ ሰብስክራይብ እና ላይክ እናገበርኩም ኣበረታትዑኒ። ሰናይ ጻንሒት። እምበኣር ኣሕዋት፣ ሕዚ ካብ ሊብያ ዝተረኽበ ቪድዮ ኣሎ። እስኪ ሓቢርና ንስማዓዮ። ሰቆቃ ናይ ኣሕዋትና እኒኦ ንስማዓዮ። ሰላም ሰላም ንኹልኹም ኣብ መላእ ዓለም ትርከቡ ኣሕዋትና። ንሕና ኣሕዋትኩም ካብ ሊብያ ኢና። እንታይ ኢና ክንብለኩም ደሊና፣ ንሕና ኣብ ሊብያ ዘለና ኣሕዋትኩም ክሳብ ሕጂ ዝወርደና ነበረ ግፍዕን ስቓይን ከይኣክል፣ ሕጂ ከዓ ገዛ ገዛ ብምእታው የፍኑና የሳቕዩናን ኣለዉ። ካብኡ ብተወሳኺ ከዓ ገዛውትና ይቃጸል ኣሎ። ድምፂ ንክትኾንና ኩልኹም ኣብ ዓለም ዘለኹም ኣሕዋትና ሰምዕቲ ትግርኛ ኮንኩም ካልኦት ቋንቋታት ድምፂ ንክትኾንና ብትሕትና ንላቦ። ብምቕጻል ክሳብ ሕጂ ድምፅና ዝሰምዕ ዘሎ ወይ ከዓ ድምፅና ዘሕልፉ ተሰማዕነት ንክረክብ ዝገብሩ ዘለዉ ሰባት ክልተ እዮም። ንሶም ከዓ ነሽነሽ እና በረከት ኣብርሃ። ብቐዳማይ ሰላምታ ይብጻሕኩም ንክልቲኹም። ካልኦት ዩቲዩበራት ከ? ኣሕዋት፣ ካልኦት ከይልና ዲና ካብ ነሽነሽ ካብ በረከት ኣብርሃ ወጻኢ ካልኦት ዩቲዩበራት፣ ካልኦት ጽዕንቶ ክፈጥሩ ዝኽእሉ ብዙሓት ምሁራት በላሕቲ ሰባት የለና? ብዝኾነ እዚ ነገር እዚ ብልሒ ወይ ከዓ ፍልጠት ካሊእ ዘየድልዮ እንድዩ፣ ሰብ ምዃን ብቻ እንድዩ ዘድሊ። ነዞም ሰባት እዚኦም፣ ነዞም ኣሕዋትና እዚኦም ካብ ጸገም እዚ ንክነውፅእ ኣሕዋት ብዝኸኣልናዮ እስኪ ንፅዓር። እስኪ ሕዚ ከዓ ካብ ውሽጢ ሊብያ ዝተረኸበ ሓድሽ ቪድዮ ኣሎ፣ እስኪ ንዝረኣዮ። ከም ትሪእዎም ዘለኹም ብኸምዚ መልክዑ እዮም ኣብ ማእከል ከተማ እናሳደድዎም ዝርከቡ ኣሕዋት። ብጣዕሚ ዘሕዝን፣ ብጣዕሚ ልብኻ ዝሰብር ዓይነት ቪድዮ እዩ። ምንባር ከቢድ። ኣሕዋት፣ እዞም ትሪእዎም ዘለኹም ኣሕዋትና ተጋሩን ኤርትራውያንን እዮም። ካልኦት እውን ብኡ ልክዕ ካልኦት እውን ክህልዉ እዮም። እና ብዝኸኣልናዮ መጠን ድምፅና ንማሕበረሰብ ዓለም ንኽፍለጥ ንኽስማዕ ንግበር። ቤተሰብ ብዝኸኣልናዮ፣ ኩላትና ብዝኸኣልናዮ፣ ቲክቶከራት ኣለና፣ ዩቱበራት ኣለዉ፣ ኩሉ ኮታስ ብሙላእትና ብዝኸኣልናዮ መጠን ድምፅና ክነስምዕ እንተኽኢልና መፍትሒ ዘይንረኽበሉ ምንም ዓይነት ሚንስ የለን እየ ክብለኩም ዝደሊ። ሕዚ ከዓ ካብ ማእኸል ሊብያ ሓደ ኤርትራዊ ሓውና እንታይ ከም ዝብል ንስማዓዮ እስኪ። ናይ ባሕሪ ዘፈትነን ወይ ዝኾነ ተስፋ ዝበን ሰብ ስለ ዘይብለይሲ ቅድሚ ሕጂ ወሲነስ፣ ኣነ ሕጂ ከምዚ ጉዳይ ሃገር ስለ ዝኾነ ወይ ኤምባሲ ናትና ስለ ዝኾነ ሕብእ ሕብእ ኣይኮነን። ደው ኢለ ሓይቶ እዮም ክምለስ ደሊ፣ ኣነሲ ናብ ዓደይ ክምለስ ደሊስ እንታይ ክትሕግዙ ትኽእሉ ኢለ እዮም ተረዲኻና። ልክዕ ኣብ እዝነይ ዝነገረኒ 700 ከድልየካ እዩ፣ ምስ ናይ ጉዕዞይን ገለን ከዓ 1000 ዶላር ከድልየኒ ኢለ። ኣነ ከዓ ብኣፉ መሊሰሉ 1000 ዶላር ዝኸፍለለይ ሰብ ተዝህልወኒ ነይሩሲ ባሕሪ ምፈተንኩ ኢለ። ተረዲኻና? 1000 ዶላር እንድሕር ዝረክብ ኮይነ ኣነ ባሕሪ ይፍትን። ኣሕዋት ስምዑ ኣለኹም ዲኹም? ኣብ ሊብያ ስደተኛ፣ ሓደ ስደተኛ ሓውና እዩ፣ ኤርትራዊ ማለት እዩ። እና እንታይ እዩ ዝብለና ዘሎ? ናብ ናይ ኣብ ሊብያ ዝርከብ ናይ ኤርትራ ኤምባሲ ደዊለሲ በይዛኻትኩም ናብ ዓደይ ክምለስ ደልየ እሞ እንታይ ክትሕግዙኒ ትኽእሉ ኢለ ደዊለሎም። ኣብኡ እናሃለዉ 1000 ዶላር ትኸፍል እሞ ናብ ዓድኻ ንመልሰካ እዮም ኢሎሞ። ጉድ ስምዑ ኣቱም ኣሕዋት፣ ጉድ ስምዑ። መንግስቲ ኸሲ ክጠባበቐልካ ክንዲ ዝግበአካስ ቅርሺ ተቐቢሉ፣ እናደላላ ቅርሺ ተቐቢሉ ናብ ሃገርካ ክምልሰካ። እንታይ ዓይነት ግዜ እዩ ኣንቱም ኣሕዋት? እንታይ ዓይነት ሽግር ክወርደና ከሎ እዩ? እስኪ ኣብዚ ኒኦ ከዓ ሓደ ናይ ሰቆቃ ቪድዮ እስኪ ንረኣዮ። ኣሕዋት፣ ከም ትሰምዕዎ ዘለኹም እዩ። ካብ ማእኸል ሊብያ ብደላላታት ተሓይዞም፣ ካሊእ ካሊእ ዓይነት ግፍዕታት ዝበፅሖም ዘሎ ኣሕዋትና እዮም ድምፂ ኩኑና ዝብሉና ዘለዉ። ሕዚ እውን ድምፂ ምዃንና ኣጠናኺርና ንቐፅል እየ ክብለኩም ዝደሊ። ብጣዕሚ ልብኻ ዝሰብር ቪድዮታት እዮም እናወፁ ዝርከቡ። ሕዚ ሰዓት፣ በቃ እንታይ እሞ ኣነ ምንም፣ ምንም በቃ ነዚ ክገልፀሉ ዝኽእል ኣንደበት እውን ኣይብለይን ኣብዚ ሰዓት እዚ። እስኪ ደሓን እዚ ከምዚ ኢሉ ከሎ፣ ፕሬዚደንት ኢሳያስ ሓደ ነገር ተዛሪቡ ነይሩ ዝኾነ ግዜ፣ እስኪ ንሱ ንስማዓዮ። ኣጋጣሚ ኣብ ሊብያ እዚ ናይ ትማሊ ኩነታት ተፈጥረ፣ ከምዚ ኢሎም ኣብ ባሕሪ ጠሊቖም ገለ ኤርትራውያን ነይሮም ኣብኡ። ነፈርቲ ትማሊ ድየን ናይ መን ከም ዝኾና ኣይተፈልጣን፣ እተን ነፈርቲ ወቒዐን ኣብቲ መዓስከር ናይቶም ስደተኛታት ቁልሉ ዝነበሩ ኣብኡ ከዓ መይቶም ኤርትራውያን፣ ሶማላውያን፣ ኢትዮጵያውያን ነይሮም ገለ ተባሂሉ። እንታይ ክገብሩ ከይዶም እዚኦም መንእሰያት? ንሳቶም ጥራይ ኣይኮኑን፣ እዚኦም ምናልባት ውሑዳት እዮም። በሽሓት በሽሓት እዮም ከይዶም። ዓሰርተታት ኣሽሓት ኢልና ንዛረብ ንኽእል። ሰባት ትኽክል። ብጣዕሚ ብዙሓት እዮም፣ ኣሽሓት እዮም። ኣሽሓት ስደተኛታት ኣብ ሊብያ ተሸጊሮም ኣለዉ። ሕዚ እውን ኣብ ፀገም ወዲቖም ኣለዉ። ናብዚ ቪድዮ እዚ እንኳን ኣነ ዝብሎ ነገር ኣይክህልወንን፣ ግን ብዙሓት ኣርቲስታት፣ ፍሉጣት ኣርቲስታት ኤርትራውያን ማለት እዩ፣ ብሓባር ኮይኖም ዘውፅእዎ ሓደ ድምፂ ናብ ምዃን መስርሕ ኣሎ። እስኪ ንሱ ንስማዓዮ። ድላዩ ክኣምን ይኽእል እዩ፣ ዋላ እውን ኣብ እምኒ። ክሳብ እታ እምኒ ናብ ካልእ ዘይደርበያ። ሰብ ድላዩ ፖለቲካዊ መርገፂ ክህልዎ ይኽእል እዩ። ክሳብ ኣብ ናጽነት ናይ ካልኦት ሰባት ዘይኣተወ፣ ኣብ ጉዳይ ሽግር ሕብረተሰቡ ግን ኣብ ሓደ ክመጽእ ኣለዎ። ኤርትራዊ ኣብ ሽግር ኣሕዋቱ ብምጉያይ እዩ ዝፍለጥ። እንሆ ድማ ሕጂ ኣሕዋትና ኣብ ሽግር ይርከቡ ኣለዉ። ስቓይ ሓወይ፣ ሓፍተይ፣ ቤተሰበይ፣ ወዲ ሃገረይ ደይስምዓ እንተኾይኑ፣ ኣነ ሰብ ኣይኮንኩን። ኣውያት ህጻውንቲ፣ ስቅያት ኣሕዋትና ይዳህየና ኣሎ እሞ፣ ኣቤት ንበሎ። ኣብዚ ሕማቕ እዋን፣ ካብዛ ምድረ ገሃነም ዝኾነት ሊብያ የሕዋትና ነድሕን። ኩላትና ድምጺ ብምዃን፣ ህዝባዊ ግዴታናን ሕልናዊ ግቡእናን እሞ፣ ግቡእና ንፈጽም። ኩሉ ሰብኣውነት ዝስምዖ፣ ህይወት ንጹሃት ዜጋታት ንምድሓን ኢደ ኢድካ ይበል። ኩልና ኤርትራውያን፣ ብፍላይ ከኣ እቶም ምሁራት ኤርትራውያን ኣብ መላእ ዓለም ትርከቡ፣ በዚ ኣብ ሶሻል ሜድያ ተዘርጊሑ ዘሎ ኣድራሻታት ንማሕበረሰብ ዓለም ድምጺ ሃቡ። መንእሰይ ይጠፍእ ኣሎ። ንሕና እውን ነቶም ኣብ ሊብያ ዘለዉ ኣሕዋትና ደሃይ ክንገብረሎም ናይ ኩላትና ሓላፍነት። ይኣክል፣ ይኣክል፣ ይኣክል ስቓይና፣ ይኣክል ወጽንተት ኣብ ልዕሊ ህዝብና። ሕራይ እምበኣር ኣሕዋት፣ ድምፃዊ ዮሃንስ ትካቦየ፣ ከም ሓውኹም ኣብ ሊብያ ዘሎ ሽግር ክሳብ ዝውዳእ፣ ማለትሲ ኣብ ዝሓሸ ሃገር ወይ ኣብ ዝኾነ ቦታ ክሳብ ዝጠዓመ ቦታ ክሳብ ትሰጋገሩ ዝከኣለኒ ምስ ብፆተይ ኮይነ ዝከኣለኒ ክገብር ቃል እኣቱ። የቐንየልና ኣርቲስታትና፣ ነዚ ዝተወፀዐ ማሕበረሰብ ድምፂ ንምዃን ትፅዕርዎ ዘለኹም፣ ትኸድዎ ዘለኹም ክያዶ ብጣዕሚ ዝነኣድ እዩ እሞ፣ ቴንክ ዩ፣ የቐንየልና ክንብሎም ንደሊ። ንሕና እውን ንሓግዞም። ኩላትና ተተረባሪብና ዘይፍትሐሉ ነገር ኣይክህሉን ደቂ ኣሕዋተይ። እስኪ ንቐፅል። መንግስቲ ኤርትራ ኣብ ሊብያ ከም ዝሳቐ ዘሎ ህዝቢ ከም ዝቐትሎም ዘሎ ይፈልጥ ዶ? ኣይፈልጥ። ኤርትራዊ ጥራሕ ምስ ዘሎ እስከ ንገረኒ፣ ኤርትራዊ ጥራሕ ተጋሩ ኸ? ኣብ ሊብያ ዝነብሩ ዘሎ ተጋሩ ኸ? ተጋሩ ኸ? እዚኣ ንገረኒ፣ ተጋሩ፣ ተጋሩ ኣዋልድከ፣ ኣወዳትከ? እዚኦም እንታይ እዮም? ወይ ሕሰብ፣ ኩሎም ተጋሩ እዮም። ብምሉኦም ተጋሩ። ኣሕዋት፣ ሰሚዕኩሞ ኢኹም መቸም ኣዕኑዱ ዝብሎ ዘሎ። ኣነ ምንም ክዛረብ ዓቕሚ የብለይን በዚ ቪድዮ እዚ፣ በዚ ሰብ እዚ። እንታይ እየ እሞ ክብለኩም ኣንቱም ኣሕዋት? ተጋሩ እዮም ይብል ኣሎ ተገቲሩ ኣብ ቲክቶክ ኣብ ላይቭ። እቶም ኣብ ሊብያ ዘለዉ ተጋሩ እዮም። ተጋሩ ከ ንሰቆቃ ድዮም ተፈጢሮም ኮይኖም? ድምፂ ዘይንኾነሉ ምንም ዓይነት ምኽንያት የለን። ሰብ ክሳብ ዝኾነ፣ ሰብ ዝኾነ ይኹን ሰብ መንነቱ፣ ቋንቁኡ፣ ሕብሩ ብዘየገድስ ኣብ ስቓይ እንተሎ ኮይኑ ተኽኢልካ ድምፂ ትኾኑ። ተዘይኽኢልካ ከዓ እከለ እከለ እዩ ከይበልካ ሱቕ ምባል ናይ መን ድዩ? እንተኾነ ተጋሩን ኤርትራውያንን ኣሕዋትና ኩሎም ኣብኡ እዮም ዝሳቐዩ ዘለዉ። ካብ ኩሎም ኣለዉ። ኤርትራውያን ብቻ ጥራይ ኣይኮኑን፣ ተጋሩ ጥራይ ኣይኮኑን። ኩላቶም እዮም እቶም ኣብኡ ኣብቲ ሓንቲ ዓይነት ሓዊ እዮም ዘስሕኑ ዘለዉና። ንኩሎም ድምፂ ክንኮኖም ምሞከርና ምኽኣልና ነይርና። እንተዘይኮይኑ ከዓ እንታይ ኣምፅኦ? እዚ ሽግር እውን ንሕና ተጋሩ ኤርትራውያን ኢኻ፣ ንስኻ ትግራዋይ ኢኻ፣ ንስኻ ኤርትራዊ ኢኻ ክንበሃለሉ። ሓደ ዓይነት ሓዊ እናሳሕናስ ከመይ ጌርና ኢና ብመንነትና ክንድዙይ ዝኣክል ክንጨኻኸን ንኽእል ኣሕዋት? ኣነ ምንም መግለፂ የብለይን። እና ብዛዕባ እዚኣቶም እዙይ ካብ በልና ሕዚ ከዓ ብዛዕባ ናይ ጉዳይ ሰላም ሕዚ እውን ብጣዕሚ ኣነጋጋሪ እዩ ዘሎ። ሞኒካ ብዛዕባ ሰልጠነ ተፈታዊ ቶክ ሾው እንታይ ኢላ ንስማዓያ። ዘጋጠመ ግን ክሳብ ዩቲቡ ድዕፁ ናይ ካልእኻ ፅልእኻ ገጌርካ ንሰልጠነ ዩቲቡ ዕፅዎ ደብል የብልካ። ሰልጠነ እንድሕር ክትምክቶ ደሊኻ ዩቲቡ ክዕፅኻ ምክቶ። ዕርቃና ወፂኦም፣ ዕርቃና ትውፃእ ኣይትውፃእ ኤዲት እዮም ገይሮሞ ገለ ኢልኪ ድሓር ተገምጢልኪ ዓሌታዊት፣ ዓሌታዊት ወዓሌታዊት። እዚ ዓሌታውነት ክውገድ ኣለዎ። ስለዚ ኣነ ኣብ ጎኒ ሰልጠነ እየ ዝኾና እዚኣ። ሰልጠነ ወላ ሓንቲ ከም ሰብ ሓቲትዋ እቲ ዝመለሰትሉ ከዓ ከም እቲ ዝመለሰትሉ ኣብኡ ዝፀሓፈትሉ ክሓታ ኣይነበረን፣ ክትሓታ ኣይነበረካን። ካሳ you are famous፣ ሰልጠነ ግርማይ ፌመስ ኢኻ። ብኽፉእ ኩን ብሕማቕ ፈሚስካ ኣለኻ። ስለዚ ኣብ በዓል ዜን ታሕቲ ጭልቃጣት ወሪድካ ክትሓታ ኣይነበረካን። ኣነ ከም ሞኒካ፣ ሞኒካ እንተኾይነ ደስ ቀይር፣ who cares? መን እያ እዚኣ ንዓይ? ግን ከማን ድሓገዝካ እንተኾይንኪ ነቶም ዕርቃንኪ ዶ ገለ ዝበልኹ ኣነ ክትከስ ዝግባእኪ። ሰልጠነ ገይርኪ። ሎቆምስ ሓሰውቲ። ሎቆምስ መፀላ ኣለኻ። ሰፈልል። በለ፣ ዱቕ ይበል። ሰልጠነ ገዲፍኩም ናባይ ትቐየር። ሓቂ ካብ ምዝራብ ንድሕሪት ኣይንብልን። ደቂ ኤረይ ፖለቲካዊ መርገፂ ብዘየገድስ፣ ኣብቲ ድሕሪ ቀና፣ ድሕሪ ቀና ክንምልዕሶ ኢና። ኣብዚኣ ጉዳይ እዚኣ ግን ጌጋ ናይ ሰልጠነ ኣይተራእየን። ባዕላ እያ ፖስት ገይራቶ። ባዕላ ፖስት። ኣነ ኣብ ትኽክል ኣሕዋት፣ ሞኒካ ሓቂ ተዛሪባ ኣላ ኣብዚ ነገር እዚ። ሓቂ ቶግ ኣቢላቶ ኣላ። ፖለቲካዊ ኣረኣእይኡ ብዘየገድስ፣ ፖለቲካዊ ቅዋሙ ብዘየገድስ፣ ሰብ ኣብ ሓቂ ጠጠው ክብል ዘለዎ እና ሰልጠነ ሓውና ኣብዚ ነገር እዚ ኣነ እዚ ገይሩ እዩ ክብሎ ዝኽእሎ ነገር ኣይብለይን ኣሕዋት፣ ይቕሬታ ግበሩለይ። ሞኒካ ከምቲ ዝበለቶ ድማ ያው፣ ሰሚዕኩም ኢኹም፣ ዩቱብ ምዕፃው፣ ካሊእ ምዕፃው ገለ መለ ዘይኮነሲ፣ ፖለቲካዊ ተቃውሞ ዋላ ይሃሉ፣ ኣብዚ ነገር እዚ ግን፣ ፅቡቅ ኣሎ ኢለ ኣይሓስብን ኣነ በዚ ነገር እዚ። እና ደሓን፣ ተረዲእኩም ኣሎ ኢለ እየ ዝሓስብ። ነሽነሽ እንታይ ከም ዝበለ ከዓ እስኪ ንስማዕ። ዘለኹ ኣሕዋት፣ ሰባት እንዳፀረፉኒ፣ ሰባት ዝኾነ እንዳበሉኒ ክፃወር ስለ ዝኽእል እየ። ሰባት ድላዮም እንዳበሉ ነብሰይ ከጥፍእ ኢለ ስለ ዘይሓስብ እየ። ሰባት ብዛዕባይ ወላ ብምሉእ ሕማቕ እናተዛረቡ ክፃወሮ ስለ ዝኽእል እየ። ብራዘረይ ግን እብለኩም ኣለኹ ኣነ፣ ብራዘረይ፣ ሓዉ ኣለዎ ኣብ ዩቱብ፣ ሸር እናበለ ክሕግዞ ይኽእል እዩ፣ ሓዉ ከዋዕዋዓሉ ይኽእል እዩ። ግን ክፃወር ስለ ዘይክእል ማንም ሰብ መፂኡ፣ ኣብ ሜዳስ ማንም ሰብ መፂኡ ድሕክመካ ልፍትን፣ ማንም ሰብ መፂኡ ሕማቕ ዝዛረበካ። ኣስተውዕል ሕጂ። ትምህርቲ እየ ዘዕሊ ዘለኹ ኣነ፣ ብፍላይ እቶም ሜድያ ክትወፁ ትደልዩ ሰባት ማለት እዩ። ማንም ሰብ መፂኡ ዝወራዘየካ፣ ማንም ሰብ እብለኩም ኣለኹ ኣነ። ስለዚ ብራዘረይ እንታይ ገዲሽና ኣነ ካብ ምስዚኦም ዝጨቃጨቅ ኢሉ ኢዱ ዝስሕብ ኣሎ ማለት እዩ። ስለዚ ተኽብረሉ ኢኻ፣ ንፉዕ፣ ንፉዕ፣ ብራቮ። በቃ እንታይ ገዲሹ ደኣ እሞ መፂኡ ዝፅረፍ፣ ዘይትፃወር ተኾይኑ፣ ዘይትፃወር ተኾንካ ከዓ ኣኺሉካ እዩ። ስለዚ እንታይ ንምባል እዩ ኣሕዋተይ፣ ክትፃወሩ ዘይትኽእሉ ተኾንኩም፣ ገለ ዘይትኽእሉ ተኾንኩም፣ ማንም ሰብ መፂኡ ክምክሓልኩም ዘይትደልዩ ተኾንኩም፣ ናብ ሜድያ ገፅኩም ኣይትቕረቡ። ወይ ከዓ ነሽነሽ ናይዚ በዓል መያ ኣሎ። በቃ ስላሴ ሓለፈት፣ እዝጋርያ ተመለሰት። ከም ገለ ግዜ ክረክብ ከሎ ከዓ ኣብቲ ናይ ብርጌድ ንሓመድ ወዲ ክደኽ ይብል እዩ። ንዑ ንሃቦ እቲ ስራሕ። ሰልጠነ ንዑ ክህቦ ኣሎ። ሰልጠነ እዚ ነሽነሽን ወዲ ኣከለ ጉዛይ ስለ ዝኾነ ሚድያና ኢና ንብሎ፣ ግን ብዙሕ ሰብ እዩ ከዓ ዝስዕቦ ማለት። ምኽንያቱ ይፈልጣ እዩ፣ ከመይ ጌራ ትርከብ እታ ናይ ዩቱብ እንጀራ፣ ከመይ ጌራ ትርከብ ይፈልጣ እዩ። ኣሕዋት፣ ትኽክል እዩ፣ ከምቲ ዝሰማዕኩሞ እዩ ኩሉ። ነሽነሽ ከዓ ብዛዕባ ናይ ሰብ ዘረባ ኣይትገደሱ። ኣብ ሚድያ፣ ኣብ ዩቱብ ወይ ከዓ ኣብ ካሊእ ሶሻል ሚድያ ትነጥፉ ክትሓስቡ ተኮይንኩም ሲ፣ ብዛዕባ ናይ ሰብ ዘረባ ከይተገደስኩም ኢኹም ኣብኡ ክትቕፅሉ ትኽእሉ እዩ ዝብለና ዘሎ። ትኽክል ዝኾነ ዘረባ እዩ ተዛሪቡ ዘሎ። ኩላትና ግን ኣብቲ ዝኣመንናሉን ኣብቲ ሓቅን ሰሚርና እንተንቃለስ፣ ዝኾነ ይኹን ኣብዛ ዓለም እዚኣ ዝፍጠር ሽግር ብቐሊሉ ክንፈትሖ ንኽእል ኢና ክብለኩም ይደሊ ኣሕዋት። ንሎማዓንቲ ዝነበረኒ ምድላው ድማ በዚ ዛዚመ ኣለኹ። ሓንቲ ነገር ደጊመ ከተሓሳስበኩም ዝደሊ ነገር ግን፣ ሕዚ እውን ኣብ ሊብያ ተኣሲሮም ይሳቐዩ ዘለዉ ኣሕዋትና ድምፂ ምዃንና ከይንርስዕ እየ ክብለኩም ዝደሊ። ሰላም።